ክፈለለይ እንተበላ ነታ ጓሉ፣ ካበይ ኣምጺአ ክኸፍለልካ? ኣብ ሓዳር እንድየ ዘለኹ፣ ዓሻ፣ እንታይ፣ ካበይ ኣምጺአ ክኸፍለካ ደሊኻ? ሓዳር እኮ ሒዙኒ ዘሎ። እዚ ኩሉ ኣጆኻ ኢላ ኣእትያቶ። ኣብ መጨረሻ ዓቕሉ ምስ ጸበቦ፣ እሞ ዓቕሚ ዘይብሉ ብምዃኑ ምኽፋሉ ተሓኒቑ መይቱ። ኣቦ ኣበይ ትረኽቦ እዛ ሰብ እዚኣ? ኣብ ዘይዓቕማ ኣትያ። እሞ ኣብ ሓሰድ ኣትያ። ንሓሰድ ንምእታው እዩ። ስለዚ እንታይ ክብል ደልየ? እዚ ኣብ ዳስን ኣብ ክስታይን ተሸሪዕካ፣ ልዕሊ ዓቕምኻ ምግባር፣ ክስቶ ዝገበርዎስ ካብ ክስቶ ይሓምቕኒ። እንታይ ማለት እዩ ካብ ክስቶ ይሓምቕኒ? ሓሲድካ ኣለኻ ንክስቶ። ካብ ክስቶ ይሓምቕኒ ተልካ፣ ክስቶ ተሓሲዱ ኣሎ ብኣኻ ማለት እዩ። ስለዚ ካብዚ ሓሰድ እዚ መጀመርያ ክንርሕቕ ኣለና። ሓሰድ ኣብ ኩልና ስለ ዘሎ እዩ፣ እዚ ሕማቕ ምንኮራት ነገር ዝምዕብል ዘሎ። ስለዚ ንሓሰድ ኣብ ሓደ ዳስ እውን፣ ገፊሓ ደኣ እታ ክስታይ ምርታ ግዜ ትኸይድ ኣላ። ምስ ተሸርዐት ዓይኒ ናይ ሰብ ወዲቕዋ። ሕጂ እንታይ ኮይና? ካብቲ መርዓዊ ፍልይ ኢላ ከይዳ ኣብቲ ተምልስ ተምላስ። ሕጂ ንዒ ተጸባበቒ ከምዚ ይብልዋ፣ ይደፋፍእዋ የብልዋ፣ ግን እሳ ዓቕላ ጸቢብዋ። ደልያቶ እያ ጠብዓን፣ ድገደዳ የለን፣ ደልያቶ እያ ኣትያቶ። ላኪን ዓይኒ ሰብ ወዲቕዋ። ያኒ እዚ ኣካል ናይ ሓሰድ፣ ኣካል ናይ ዓይኒ። ተመሊሳ ከይዳ ኣብያቶም፣ ከይዳ ተመልስ፣ ኣምሊሳ ትምለስ። መመሊሳ ከምኡ እንዳገበረት ኣብያቶም። ድሕሪ ክንደይ ምቕናዕ ምስ ኣብዮም ሓሚማ ተባሂላ እውን ኣጥፊኣ፣ ያኒ ልባ ኣጥፊኣ። ተሰኪሞም ንገዛ ወሲዶም። ያኒ እቲ ዳስ ተበቲኑ ማለት እዩ። እንታይ ስለ ዝኾነ እዩ እዚ ኩሉ እዚ? እዚ ኩሉ እዚ መረድ መን ዳምጺዎ? ባዕሎም ኣምጺኦሞ። ረኣዩና ስለ ዝበሉ፣ ቅንኡልና ስለ ዝበሉ፣ ሓስዱና ስለ ዝበሉ። ስለዚ ባዕልኻ ሓስዱና፣ ባዕልኻ ቅንኡልና ክትብል ኣይግባእን እዩ። ኩሉ ዚ ኒዕመቲን ማሕሱድ ኢሎም ረሱል ሰለላሁ ዐለይሂ ወሰለም። ኩሉ ኒዕማ እንታይ እዩ? ሓሳድ ኣለዎ። ሓሳድ ይኣትዎ እዩ። ስለዚ እቲ ኒዕማ ናትካ ረቢ ዝሃበካ ንበይንኻ ተመታዓሉ፣ ተኸየፈሉ። ንምንታይ ረኣዩለይ ስምዑለይ? ሰበይተይ ከምዚኣ ትመስል፣ ረኣይዋ ጽብቕቲ እያ። ከምዚ ገይረ እየ ኮልሳ ኢልካ ተርእይኒ ሰብ ኣኪብካ፣ ከምዚ ገይረ እየ ኣስትያ። ወላህ በል ምስ ተመርዓኻ ንሰበይትኻ ኣላህ ኣዕለም እንድዒ ተኾልሳ እንተብልዓን ኣይመስለንን። ከምቲ ብዳስ ረኣዩለይ ትብሎ ኣይኮነን። ርኢኹም ትፈልጡ ከምኡ እዞም ኣብ ዳስ ዝገብሩ? ዳሕራይ፣ ናብ ካልእ ኣዋልድ እዮም ከማን ዝኸዱ ዛቱ። ምስ ወለደት ምስ ኣበለት የቃይሑ፣ ዓይኒ መሊሾም ካልእ የግፍሑ። በደል መሊሾም ዝያዳ ፍቕሮም ወሲኽዎም ኣብ ገዛ ዘኾልስዋ፣ ኣብ ገዛ ዘስትይዋ። በል እዚ መሓባ ዘምጽእ እዩ። ምኽንያቱ ረሱል ሰለላሁ ዐለይሂ ወሰለም ዝገብርዎ ዝነበሩ እዩ። ንኣስሓባ የኸልስዎም ነይሮም ረሱል ሰለላሁ ዐለይሂ ወሰለም። ነንስቶም የኸልስዎም ነይሮም። እንታይ ይብሉ ነይሮም? እታ ተኽስታይ፣ እታ ሓዲስ እታ ዝብልዋ ዝነበሩ ረሱል ሰለላሁ ዐለይሂ ወሰለም። ኸይሩ ናስ ኻዲሙሁም፣ ሰይዱል ቀውም ኻዲሙሁም። ከምኣ እንዳበሉ የኸልሱ ነይሮም። ያኒ እቲ ሰይድ ናቶም ስመን እዩ፣ እቲ ኣገልጋሊኦም እዩ እንዳበሉ የኸልስዎም ነይሮም። ስለዚ ከተኸልሳ ተደሊኻ ሰበይትኻ ከም ድሌትካ ክሳዕ ትጎስዓ ከልስ ኣብ ገዛ። ንምንታይ ረኣዩለይ ስምዑለይ እንዳበልካ ኣብ ዓይኒ ሰብን ኣብ ሓሰድን ተእትዋ? ኸሉ ባልኩም ክንጥንቀቕ ኣለና። ስለዚ እዚ ባዕልኻ ዳሕራይ ተሓሲዳ፣ ዓይኒ ሰብ ወዲቕዋ ኢልካ ፈቐዶ ኣብ ዘየድሊ ሙሓረማት ፈቐድኡ ትኸይድ። ባዕልኻ ኣብ ዘምጻኻዮ ሰበብ። ስለዚ እዚ ሓደ ካብዚ ክስታይ ነብስኻ ምእሳር፣ እቲ ሓደ ካብዚ ካብ ሓሰድ ዘድሕነካ ጉዳይ እዩ። ጠይብ፣ ንዋስል። وأن يقصد أن يمحوه من باله كلما خطر له فلا يلتفت إليه ولا يخافه ولا يملأ قلبه بالفكر فيه። ቀልብኻ ክትመልኦ የብልካን ብሓሳብ ናቱ ክሕስደኒ ኢልካ ፋረቅ ክትገብሮ ኣለካ ቀልብኻ። وهذا من أنفع الأدوية وأقوى الأسباب المعينة፣ ያዕኒ እቲ ዝበለጸ ነገር እዚ እዩ። ቀልብኻ ኩሉ ግዜ ሰብ ይሕስደኒ ኣሎ፣ ሰብ የብለኒ ኣሎ ክትብል የብልካን። ላኪን እቲ ንዕማ ዝሃበካ ረቢ ንነፍስኻ ከም ዝጠቕመካ ጌርካ ተጠቀመሉ። ሰብ ክርእየለይ፣ ሰብ ክሕስደኒ ኢልካ ባዕልኻ ነፍስኻ ኣይትቃላዕ። ጠይብ፣ እቲ ካልእ መከላኸሊ ኸ? والصدقة والتوبة ما أمكنه፣ ብዝተኻእለካ መጠን ሰደቃ ከተውጽእ ካብቲ ረቢ ርዝቂ ዝሃበካ። እዚ ድማ ሓደ ካብቲ መከላኸሊ እዩ። ተውባ ድማ ክትብል ካብ ሕማቕ ዝሰራሕካዮ ስራሕ። فإن لذلك تأثيرا عجيبا في دفع البلاء ودفع العين وشر الحاسد። ካብ ዓይንን ካብ ሓሰድን ካብ ሕማቕ ነገራት መደራ ዝወርደካ እቲ ዝበለጸ መከላኸሊ ድማ፣ እዚ ድማ እንታይ? ሰደቃ። ገንዘብካ በቲ ዝሃበካ ንዕማ ሰደቃ ከተውጽእ። ولو لم يكن في هذا إلا تجارب الأمم قديما وحديثا لكفى به። ያኒ እዚ ብዙሕ ሰብ ዝጀረቦ እዩ። ሰደቃ ዘውፅእ ሰብ ተደኣ ኮይኑ ዝኾነ ሕማቕ ሙንከራት ነገር ኣየጋጥሞን እዩ፣ ደረር ኣየጋጥሞን እዩ። فما يكاد العين والحسد والأذى يتسلط على محسود متصدق። ያኒ ሓደ ዝሕሰድ ሰብ እሞ ሰደቃ ዘውፅእ ሰብ፣ እዚ ሰብ እዚ ዓይኒ ሰብ ይኹን ሓሰድ ናይ ሰብ ኣየጥቅዖን እዩ እንድሕር ሰደቃ ዘውፅእ ኮይኑ። وإن أصابه شيء من ذلك إلا كان معاملا فيه باللطف والمعاونة والتأييد። ምናልባት እንተጋጠሞ ሓደ ሓስድ እንድሕር ደኣ ኣጋጢምዎ ንዕኡ ክሕግዞ ኣለዎ፣ ገንዘብ ተለዎ እንካ እዚአን ትጠቀም ኢሉ ክህቦ ኣለዎ፣ ክሕግዞ ኣለዎ። وكانت له فيه العاقبة الحميدة። ብድሕሪኡ ዋላ ሓንቲ ክብሎ ኣይክእልን እዩ። ሓደ ሰብ እንድሕር ዝቐንኣሉ ኮይኑ ይህቦ ገንዘብ ካብቲ ዘለዎ። فالمحسن المتصدق في عهد إحسانه وصدقته عليه من الله جنة واقية። ሓደ ሰብ እንድሕር ሰደቃ ዝህብ ኮይኑ ረቢ ኸኣ ጁና እዩ ዝገብረሉ፣ ዋልታ ይገብረሉ፣ ዝኾነ ነገር ኣዛ ካየጥቅዖ፣ ደረር ካይመጾ፣ ሓሰድ ካይመጾ። فالشكر حارس النعمة من كل ما يكون سببا لزوالها من أقوى الأسباب، من أقوى الأسباب። ያኒ ሽኩሪ ንረቢ እንድሕር ተመስግን ኮንካ እዚ ሓደ ካብቲ ዊቃያ፣ ካብቲ መከላኸሊ ዝበርትዕ እዩ። ሽኩሪ ናይ ማል እንታይ እዩ? ናይ ማል ሽኩር እንታይ እዩ? ኢንፋቅ እዩ። ገንዘብ ረቢ ተሂብካ ብኸመይ መንገዲ ተመስግነሉ? ሽኩረን ኢልካ ስቕ ትብል ንረቢ? ላ፣ ተውፅኣሉ፣ ሰደቃ ትህበሉ። እንድሕር ሰደቃ ሂብካሉ እዚ ይከላኸለልካ። فإنه لا يفتر ولا يبرد قلبه حتى تزول النعمة عن المحسود። ሓደ ሓስድ እንድሕር ደኣ ኮይኑ ተስፋ ኣይቆርፅን ዋላ ኣይዝሕልን ንኽሕስደካ። ላኪን መሸፈኒ እንታይ ትገብረሉ? ካብቲ ዘለካ ትህቦ። فحينئذ يبرد أنينه وتنطفئ ناره لا أطفأها الله። እዚ ሰብ እዚ ሓሰዱ ቀጻሊ ስለ ዝኾነ ካይሕስደካ ምእንቲ እንድሕር ደኣ ኢንፋቅ ትገብረሉ ኾንካ እቲ ናቱ ሓሰድ ይጠፍእ፣ ይበርድ፣ ይዝሕል። فما حرس العبد نعمة الله عليه بمثل شكرها። እንድሕር ደኣ ተመስግን ኮንካ፣ እንድሕር ተውጽእ ኮንካ ካብዚ ዝዓቢ መከላኸሊ የለን። ولا عرضها لزوال بمثل العمل فيها بمعاصي الله وهو كفران النعمة። እንድሕሪ ረቢ ተዓስየሉ ኮንካ እቲ ገንዘብካ ግን፣ እዚ ግን በቲ ረቢ ዝሃበካ ኒዕማ ትኽሕድ ኣለኻ፣ ዳሕራይ ከኣ ግዳይ ናይቶም ሓሲዲን ከኣ ትኸውን። فالمحسن المتصدق يستخدم جندا وعسكرا يقاتلون عنه وهو نائم على فراشه። ሓደ ሰብ ረቢ ገንዘብ ዝሃቦ እንድሕር ሰደቃ ዘውፅእ ኮይኑ ኩሉ ግዜ፣ እዚ ሰብ እዚ እሱ ዘይፈልጦም ዓሳክር ኣለዎ ዝሕልዎ ወተሃደራት፣ እሳቶም ኩሉ ግዜ ይሕልዎ። እሱ ደቂሱ እንዳሃለዎ ከሎ ረቢ ሓላዊ ገብረሉ። فمن لم يكن له جند ولا عسكر وله عدو። ሓደ ሓላዊ ዘይብሉ ወተሃደር ዘይብሉ እንድሕር ደኣ ኮይኑ እንታይ ከ ኣለዎ? ጸላኢ ኣለዎ። ስለዚ እስኻ ኩሉ ግዜ ዓስከር ሓላዊ ክትገብር ኣለካ። እስኾ እንታይ እዩ? ሰደቃ ከተውፅእ ኣለካ። فإنه يوشك أن يظفر بعدوه وإن تأخرت مدة الظفر። ስለዚ እንድሕር ሰደቃ ዘይተውፅእ ኮንካ እዚ ዓድው ሓስድ ኩሉ ግዜ ጽበየካ ስለ ዘሎ ሓደ መዓልቲ ክዕወተልካ እዩ። ከይዕወተልካ ምእንቲ እንታይ ግበር? ወተሃደራት ኣብዝሕ፣ ዓሳክር ኣብዝሕ፣ ሰደቃ ኣብዝሕ። والله المستعان። وهو من أصعب الأسباب على النفس وأشقها عليه، ولا يوفق له إلا من أعظم حظه من الله። ረቢ ብልጫ ዝሃቦም እንተደይ ኮይኖም ዘይከኣል ነገር ከኣ ኣሎ። وهو طفء نار الحسد والبغي والمؤذي بالإحسان إليه። እዚ ኸኣ እንታይ እዩ? ኢሕሳን ክትገብረሉ። ዝሕስደካ ሰብ እንዳፈለጥካ ጽቡቕ ትገብረሉ። ኣክንዲ ትጸልኦ ትርሕቕ ካብኡ እንታይ ትገብረሉ? ጽቡቕ መሊስካ ጽቡቕ ነገራት ተብዝሓሉ። ምእንቲ እንታይ? እቲ ሓሰድ ምእንቲ ክበርደሉ።